ሕብረተሰባት ካብ ሓደ መድረኽ ናብ ካልእ መድረኽ ክሰግሩ ንጽንኩር ክብድሁ ሕጽረታት ከውሕዱ ግርጭታት ክፈትሑ ናይ ዓወት ሰንደቕ ሒዞም ካብ ዝተሓተ ናብ ዝለዓለ ብዝሓሸ ናብ ዝበለጸ ዕብየት ክበጽሑ ሓደ ሓይሊ ክህልዎም ይግባእ። እቶም ንሓደ ህዝቢ ወይ ንሓንቲ ሃገር ከም ረቂቕን ድሉልን ፈትሊ ዝኣስርዎ ዘትርርዎ ዝጠምርዎ ዘጽንዕዎ ዘኽእልዎን ዘቐጽልዎን ምስጢራት ዝለዓለ ሚዛን ይሕዙ። እዞም ረቀቕቲ ሓይልታት እዚኦም ሙሉእ ውህደት ይሃንጹ። ንብዙሓት ከም ሓደ ንሓደ ክንዲ ናይ ብዙሓት ጸዓት ይፈጥሩሉ። ደረኽቲ ኣማዕዝንቲ ኣማዕበልቲ ብምዃን ከዓ ንናይ ሓባር ዕላማን ሸቶን ብምትምማንን ምክብባርን ይሰርሑ። እዞም ኮር ሓይሊ ከም ብሉጻት ዓይነት ጠባያት ወይ ሓሳባት ሓያል ሕብረተሰብ ይፈጥሩ። እቶም ማሕበራዊ ክብርታት ዝበሃሉ ነቲ ሕብረተሰብ ኣብ ዝኾነ እዋን ካብ ሓደ ኣብ ውሁብ ኩነታት ብዘይ ጸገም ንኽስጉም ዘግብርዎ ኣብቲ ውሽጢ ኮይኖም ከም ዝጉረሶ ነናሓድሕዱ ተሓባቢሩ ንኽኸይድን ቀጻልነት ንኽህልዎን ዝገብሩ ኣምራት እዮም ማለት እዩ። ካብ ነዊሕ እናተወራረሱ ዝኸዱ ጸንሑ ኣተሓሳስባታት ይኹኑ ልምድታት ነውሪ ኣነባብራ ኩሉ ዘጠቓለሉ ኮይኖም ተግባራውያን ጠቐምትን ነቲ ሕብረተሰብ ዝተፈላለየ ጥቕምታት ከወፍዩ ዝኽእሉ ንሓደ ሕብረተሰብ ብስምረት ብሓድነት ንቕድሚት ንኽስጉም ዝሕግዙ ኣብቲ ሕብረተሰብ ዝምዕብሉ ተሃረፍቲ ዝኾኑ ባህርያት እዮም ኢልና ክንገልጾ ንኽእል። ማሕበራዊ ክብርታት ንሓደ ሕብረተሰብ ዝጠምርዎ ከም ሲሚንቶ እውን ክንምስሎም ንኽእል ሰመንት ዓይነት እዮም። ነቲ ሕብረተሰብ ኣብ ሓደ ከም ዝመጽእ ቀጥ ኣቢሎም ዝሕዙ ነገራት እዮም ማለት እዩ። ክብርታት ኣብ ሓደ ሕብረተሰብ ዝለዓለ ሚዛን ዘውህቦም ምኽንያት ጽልዎም ኣብ ውሳኔታት ሸቶታትናን ባህርያትናን ስለ ዘንጸባርቕ በቲ ሓደ ንእምነት ወይ ስምዒታት ሰብ ብናይ ሓባራት ሓሳስባታት ይመርሑ። ክብርታት ልዑል ዋጋን ጠቓምን ይእመነሎምን ይስራሓሎምን ንመርሓ ተግባራትን መርገጺታት ዝቕልሶ ወይ ንኣቃውማ ደረጃ የትሕዙ። ሚዛን ንርኽበታትን ሕጽረታትን ንዕድላትን ግድላትን ይውድኑ። ክብርታት ኣብ ግዜ ኩነታት መድረኽ እምነ ኩርናዕ ይሕዙ። ሓያል ሰውርን ድሉል ባይታን ዝፈጥሮም እዚኦም ካብ ቀደም ጸንሑ ልምድታት ንበሎም ኣተሓሳስባታት ንበሎም ክብርታት ከኣኒ ነቲ ሕብረተሰብ ናተቐያየረ እዩ ዝኸይድ። ካብ ሓደ ደረጃ ናብ ሓደ ደረጃ ናተለዋወጠ እዩ ዝኸይድ። እዞም ማሕበራዊ ክብርታት ንብሎም ዘለና ኸ ኣብ ምህናጽ ነቲ ሕብረተሰብ ኣብ ኣበርክቶ ዘለዎም እዮም። ሕጂ ብሃይማኖት ዝኽስከሱ ክብርታት ኣለዉ። ባህላውያን ምስቲ ኩነታት ናይቲ ከባቢ እቲ ሕብረተሰብ ዝነብሮ ተታሒዞም ከዓ ዝምዕብሉ ማሕበራዊ ክብርታት ኣለዉ ማለት እዩ። ስለዚ እቶም ዝተባብዑ ማሕበራዊ ክብርታት ነቲ ሕብረተሰብ ብርዱእ መንገዲ ማለት እዩ ከይዕነው ንናይ ግዜ ፈተነታት የሕሊፎም ናብ ካልእ ደረጃ ዘብጽሕዎ ከከም ኣድላይነቶም ጋ ንምንታይ ሓደ ዝተወሰነ ማሕበራዊ ክብሪ ኣብ ሓደ ዝተወሰነ እዋን ክምዕብል እንከሎ እቲ እዋን ወይ ከዓ እቲ ግዜ ዝጠልቦም ነገራት ንዑ ስዒቦም እዮም ዝመፁ ማለት እዩ። ንኣብነት እንድሕር ከነስኒ እንድሕር ኮይና ብረታዊ ቃልሲ ኤርትራ እንድሕር ኣምፂና ኣዝዩ ጽንኩር እዋን እዩ ነይሩሱ። እቶም ኣብኡ ዝማዕበሉ ማሕበራዊ ክብርታት ከዓ ነቲ ጽንኩር መድረኽ ከም መሕለፊ ክኾኑ ዝኽእሉ ነገራት እዮም ማለት እዩ። ሕጂቶም ክብርታት ኣብ ዝተወሰኑ እዋን ክምዕብሉ እንከለዉ ነቲ ሕብረተሰብ ብሓቂ ዘድልይዎ ነገራት እዮም። ሽዑ ነቲ እዋን ከዓ ከሰጋግሮ ዝኽእል ማለት እዩ። ስግረ ዝምድናታት ናይ ዓለም ኣብ ዝተፈጥረሉን ንናይ ሓባር ኣቃውማ ዝርግቡ ኣተሓሳስባታት ኣብ ዝዓበይሉ እውን ኣድማሳዊ ክብርታት ተፈጢሮም ነፍሲ ኣካል ሕብረተሰብ ናይ ሓንቲ ሃገር ንዝሃንጾምን ነቶም ኣብ ኩሉ ኩርናዓት ባህላውን ማሕበራዊ ቀጸላታት ዝርከቡ ሕብረተሰብ ዓለም ከርብሑ ዝኽእሉ ክዝርግሑ ተራእዮም። ኣድማሳውያን ክብርታት እቶም ካብ ጫፍ ብጫፍ ዓለም ክትግበሩ ዝድለዩን ዕወታውያን ክብርታት እዮም። ብደረጃ ናይ ዓለም ድሕር ወሲድና ከም ኣድማሳዊ ክብርታት ክጥቆሱ ዝኽእሉ ነቲ ሕብረተሰብ ናይ ዓለም ሃገራዊ ማሕበረሰብ ንዑ ብሰላም ከናብሮ ዝኽእሉ ክንጠቅስ ንኽእል። ንኣብነት ከም ማዕርነት፣ ፍትሒ፣ ሓርነት ዝኣመሰሉ እዚኣቶም ኣድማሳዊ ተቐባልነት ዘለዎ
درجة عالم استوعوا كبرتات مالتي مولو حبرتسب ناي عالم غاني اب حدا نطم زيوم نزبزون كورتا نزون كورتا زياتهم تقاليسو بزون كورتا زياتهم تمرحيها كاب حدا مدرخ ناب كاد مدرخ انقاس حجزو ما نبل نقول مالتي حدا بحدا كطقسوم تخليها لابنت زي مصوار زبا مس تاريخنا تاساسير كان دحري خايو بتناي ابزي قدمي ارترا مبالو اب غزي طليان 1809 كم هاجر مقامنات حيزو كاب قدمي تحيزو زنبره كونتاتي زدرو خي زبل انا حجنا امنت ابزي كباب زنبر حزبي نخلته ابز وان زي تصرار زبحال ሃይማኖታት يحبيروس بحد كنبر زخاله نويح تاريخ زلو حزبي مالتي እዚ ድማ ብዝዋን ዝ ንሪኦ ንሰርሓሉ ይንጸባረቕ ኣሎ ኣብ ሃገርና ማለት እዩ ሕጂ ብኸመይ እዚ እንድሕሪልና ካብ ማጻጽኡ ኣብ ካልእ ክፋላት ናይ ዓለም እውን ከይተዘርግሐ ኩሎታ ሃይማኖታት በቲ ሓቀኛ መልክዑ በቲ ጽሩይ እዩ ናባና ተሰቢኹ ክርስትና እንድሕሪልካ ኣብ ቀዳማይ ክፍለ ዘመን ናብ ዝተዛዊሩ ዝብሉ ኣለዉ ግን በቲ ርጉጽ ኣብ ሰነዳት ንረኽቦ ካብ 4ይ ክፍለ ዘመን እንድሕር ሪኢኻዮ ሕጂ ቀሊል ዕድመ ይኮነን ዘሎ ክርስትና ኣብ ከባቢና ኣብ ኤውሮጳ ኣብ 11 ክፍለ ዘመን ይስፋሕፍሕ ዝባሃል ምስቲ ዝነበረ ኩነታት ኣብ ምስልምና እንድሕር መፂና ኣብ 7ይ ክፍለ ዘመን መሐመድ ብሂወቱ እንከሎ ናብ ኤርትራ ዝመፁ ሰሓባ ዝሰበኽዎ ሃይማኖት እዩ ምስቲ ብሓባር ምንባር እቶም ሃይማኖታት ተመሳሳልነቶም ዓቂቦም ሓቢሮም ንኽነብሩ ገለ ሳኺልና እዩ ማለት እዩ ሕጂ ናቱ ፅልዋታት ድማ ክሳብ ሕጂ ይቕፅል ኣሎ እዚ ኣልሰሓባ ዝበሃል ጉጅለ ዝሃነፆ መስጊድ ሲ ኣብዚ እዋን ኣብዚ ገለገለ ዶክመንታሪታት ትሪኦት እቲ ናይ ቀዳማይ ናይ ኣፍሪቃ መስጊድ ከይኮነ ይተረፍኒ ዝበሃል ማለት እዩ ማሕበራዊ ክብርታት ንሕና ነዊሕ ሰረታት ዘለዎም እዮም ዝዓበየ ሰረት ከዓ እቲ ወለዲ ካብ ዓድታት ሕጂ እንድሕር ተበጊስና ኣባህላታት እውን ኣለና ምስ በዕበይኻ ጥፋእ ዝበሃል ኣባህላ ኣለና እዚ እንታይ ይገልጽ ኣተዓባብያ ነቲ ቆልዓ ወይ ነቲ ሰብ ናብ ሓደ መገዲ የትሕዞ ማለት እዩ ቆልዓ ብንእሱ ቆርበት ብርሕሱ ዝበሃል ኣባህላታት ኣለና ሕጂ እዚ እንታይ እዩ ዘርኤና ዝተፈላለዩ ክብርታት ካብ ብንኡስ ዝተኸስኮሱ ምዃኖም ኣብዚኦም ቀንድኻ ኣዴታት ማሲ ምስ ቆልዓ ዝውዕላ ነርሸር ዝገብራ ንሳተን እየን ስለዚ እሰን እየን ከዓ ከም መሓላልፍኦ ናይ ወለዲ ስራሕ ከሎስ ዝያዳ ናብታ ኣደ ይዘጥጥ ማለት እዩ ሕጂ እንድሕር ኣብ ኤርትራ ኢና እዚ ማሕበራዊ ክብርታት ዝበሃል ዓብ ግደ እዩ ተፃዊቱ ኤርትራዊ ማሕበራዊ ክብርታት ሓያል ሰረትን ዓሚቕ ሰራውርን ዘለዎም እዮም እቲ ኣብ ማሕበረ ቁጠባን ባህልን ዝተኸስኮሰ ክብራት እዚ ሕብረተሰብ ኤርትራ ካብ ወለዶ ናብ ወለዶ ከሰጋግሮ ጸኒሑ ልምድን ባህልን ወግዕን ስርዓትን እናተሓዙ ድማ ኣብ ኩሉ መድያት ምንቅስቓስ ኣገልጊሎም ተኣመንትን ክቡራትን ሃብትን ብምዃን ድማ ኣብ ምሕያል ማሕበራዊ ዝምድና ወሳኒ ግደ ክሕዙ ተራእዮም ኣብኡ ሕጂ ጥልቕ ኢልካ እንድሕር ኢኻ ሕብረተሰብ ናይ ኤርትራ ኣበየ ቦትኡ ኮይኑስ ሕግታት እንዳባለዎ ደይብሉስ ኣይነበረን ናቱ ሕግታት ባዕሉ ዘማዕብሎም ሕጂ እዞም ሕግታት እንዳባ ዝበሃሉ መጀመርታ እቶም ሰባት ነናሓድሕዶም ንኽበሃሉ ኢንተርኣክት ንኽገብሩ ዘኽእሎም ንኣሽቱ ሕግታት እዮም ነይሮም ድሕራይ ግን ናብ መፅሓፍ ዝበቑዑ እዮም ካብኡ ዝወፅእ ሕግታት ከዓ እዩ ዘለና ኣብዚ እዋን እንድሕር ኢኻ بهاجر الدرجة كم كبر يكون عقبه زقبأنا كم سوشيال فاليو يكون عقبه زقبأنا خاي حجي أفتن محبرة أفتن حقتات ندابان دحريها كله عبدك أنستي زلوا الرأي يعني حبرة السنة أبز وانزي بزعبة معرنت بزعبة نقول ستيتن خالوت زم أوت أنا سنكلاني يكون خالوت حبرة السنة محب زد اليوم وجنات زلوا كبرتات أفتي صحفات جلست رخبي أخا بجبؤ مالتي نقولوا أب حقتات ندبا محبرة وكبرتات تم عندي عند تاتيو استفاد عليه وقعتات كجبرن كله
እዞም ክብርታት እዚኦም ማዕሪኡ እናተሓላለፉ ክኸዱ ጸኒሖም ማለት እዩ ዝተፈላለዩ ክብርታት ምጽዋር ንበሎ ናይ ሓባር ስራሕ ንበሎ ሰብኣዊ መሰላት ንባዕሉ እዚ ሕጂ ከም ዓብ ኣርእስቲ ኮይኑ ዘሎ ብዓለም ካብ ቀደም ኣትሒዙ ኣብ ኤርትራ እንድሕሪኢኻ መሰላት ናይ ጓል ኣንስተይቲ መሰላት ናይ ሰብ ሕልው እዩ ዝተፈላለዩ ክብርታት እሱ ኸዓኒ ወላ ኣብ ግዜ ሰውራ ንዓና ከም ናጽነት ከብቃዕና ኽኢሉ ወላ እንድሕሪ ናጽነት እውን ሃገር ካቅብ ዘኽኣለና ኸ እዩ ክንጠቅስ ንኽእል ብዝያዳ ማለት ብብዙሕ መጠን ብብዙሕ ዓቐን ኣብ ኤርትራውያን ዝርከቡ ተስፋ ክንብል ንኽእል እምነት ክንብል ንኽእል ጽንዓት ክንብል ንኽእል ምጽዋር ዝተወፋይነት ዝበሃሉ እዞም ክብርታት እዚኣቶም ነዚ ኤርትራዊ ንኽኸውን ነዚ ሃገር እዚ እውን ንኽመጽእ ንኽቕጽል ዝሓገዙ ክብርታት እዮም ማለት እዩ ናብ ተስፋ እንድሕር መጺኻ ህዝቢ ኤርትራ ብተስፋ እዩ ዝነብር ክንብሎ ንኽእል ኢና ብተስፋ ምስላታት ኣለውና እዮም ወይ ኣባህላታት መርኣይ ምእማን እዩ ትብል ኢኻ ነዚ ሓሊፉ ምእማን መርኣይ እዩ ክብሉ ንክእል ማለት እዩ ነቲ ዝኣምኖ ብምንታይ ይስዕቦ ብተስፋ እዩ ነቲ ዝኣምኖ ማለት እዩ ኣሚኑ ኣሎ ነቲ እምነት ዘንበርካሉ ኸ ኩሉ ግዜ ተስፋ ትገብረሉ ማለት እዩ ብዛዕባ ጽንዓት ክንዛረብ እንከልና መለለይ ባህር ናይ ህዝቢ ኤርትራ እዩ ጽንዓቱ ከም ሓደ ክብሪ ወይ ከም ሓደ ባህር ማለት እዩ ኣብ ቀደም ዋላ ብሕጂ ህዝቢ ኤርትራ ዝጾሮ ወይ ዘለዓሎ መጠን ጾረት ኣዝዩ ከቢድ እዩ ኤርትራውያን ጥራዮም ክጻወሩ ዝኽእሉ ማለት እዩ እቲ ተጻዋርነት ተይልካ ሓድሕድካ ምጽዋር ኣሎ ካብኻ ብብሄር ድዩ ብሃይማኖት ድዩ ብባህሊ ድዩ ዝተፈልየን ሰብ ምኽባር ምጽዋር ኣኽብሮት መሃብ ኣድናቖት መሃብ ንዕኡ እዚ ናህና ክብሪ ማለት እዩ እቶም ካብ ወለዶ ናብ ወለዶ እናተሰጋገሩ ስጥመትን ውህደትን እናፈጠሩ ዝተኸስከሱ ክብርታት ምስ መግዛትን ድልያ ሓርነትን ወይ ኣብ መኸተን ቃልስን ጎሊሖም ክወጹን ኮር ሓይሊ ክኾኑ ክኢሎም ፖለቲካዊ ቃልሲ ናብ ዕጥቃዊ ቃልሲ ኣብ ዝሰገረሉ ሰውራውያን ክብርታት ተፈጢሮም ሰውራውያን ክብርታት ነቲ ኣብ ሕብረተሰብ ኤርትራ ዝጸንሐ ብሉጽ ማሕበራዊ ክብርታት ናብ ዝለዓለ ደረጃ ኣብጽሒዎም ታሪኽ ህዝቢ ኤርትራ ታሪኽ ምህላውን መቕጻልን ታሪኽ መኸተን ዓወትን እዮም ምዕራፋት ቃልሲ ኤርትራ ብሰውራዊ ክብርታት ዝተነጥቀ ጽኑዕ ህንጻ እዩ ብእምነ መዓዝን ብስኒትን ፍቕርን ብምክብባርን ምጽዋርን ብሓልዮቱን ምድግጋፍን ወዘተ ዝተመረቐ ሓቂ ቁኑዕ ሚዛን ርእሰ ተኣማንነት ምስጢር ምንባር እንተዳ ኮይኑ ህዝቢ ኤርትራ ዘንተ መዋዕል ዘንብሮ ሓይሊ ርእሰ ተኣማንነት ወኒኑ ክበሃል ይከኣል እቲ ሰውራ ናይ ኤርትራ ከም ቁራዕ እዩ ዝምሰል ኣብኡ ኣትዮም ዝበሰሉ መን እዮም ንሕር ኢልና እቶም ብሄራት ኩሎም ኣብኡ ኣትዮም በሲሎም እቶም ፆታታት ኣብኡ ኣትዮም በሲሎም ጓል ወዲ ማሕበራዊ ደረጃታት ዝተፋለየ ዘሎም ሃብታማት ድኻታት ምሁራት ዘይምሁራት ኣብኡ ኣትዮም ሓደ ኮይኖም መወዳእታ ክወፁ እንከለዉ በሲሎም ኤርትራዊ ሰብ ጥራይ ኢኻ ተባሂሉስ ወፂ ማለት ይኸው ሒዞም ክንገልጾም ጸንሓቶም ኣዕነውቲ ዝበሃሉ ባህርያት ዝስዕድ እዩ ትውልቃውነት ካልኦት ወገናውያን ናእሽ ደቀቕቲ መንነታት ዝበሃሉ እዚኣቶም ካብኡ ጠፊኦም ማለት እዩ ኣብ ኩንዶኦም ተሓባራዊ ስነ ኣእምሮ ወይ ከዓ ሓባራዊ ኤርትራዊ ሃገራዊ መንነት ዝበሃል ኣብ ልዕልቶም እዞም ክንገልጾም ጸንሓ ናእሽቱ ወይ ከዓ ደቀቕቲ መንነታት صحتهم دحر قلبيتهم كا عنوت زخون من نتات مالت فلاليتي قبل اليوم صبل ليلو تي إرتراو هاجراو منت نخوت أخيلو مالتي زياتهم تناوتو مسمر كي تبت كي حجي سقا حجون زلو مالتي تبروتاو على سيز بإرترا نحريلنا ساحل كن ذكرا نغل تنافها ذكرا نغل أو يوم كلهم بزحات حادو هنا ناب دحر ناس نحر مسيخاها تي غعزو كابتي ساحل كاب نعفا ناب سواي كوينو مالتي تغيرو سواء تمساسال في الصامي زلا يجون كنبل نخل مالتي
استفالي إرتراويان مالتي ككاب استفالي بوتاتات أتوم محوراو درجاريو محوراو بوتا قطروا خناتات قوم بهرون بهلوم زي قدس سونك أقول لهم بسوا كوينو زحلفو أوان بحبار من بار لامودو أمود أتاقا إرتراو ترايقون مالت إرتراو خوين كاس تمرقات وصنا تخاو كابتي كالوت كابتي محبراو كبرتاتنا هاني متصور صنعات الله أرحقك ناي متأمات مالسي سورة إرترا أيم تعوتن أرحقو تزيري بعبي أوزي حجمت إنا يزولنا سلامون أيم مزن تتغاويرنا تزحلف كحلف الله بصنعات سلا زخدنا سلا سقمنا أيو كمت خيلو إزخا ما بقاسيو كابتي كبرتاتنا أيو نزل لك استفال عليه تتصابوتات أب حدا أوان بزحو كسجر مهانو آمينكا بحبو بنيح كتقالسن كالله خايو إزخا بولك أو حسيبكا تقبرو يكونن ما بقاسيو سكابتي محبراو نقاريو أنا بيني قوية قدم ما يكلني ماسي مساي زوجو كفلو خلولهم مساي نبيني عوت كستاي كجبرس أيكونن سلازي صنعات كنبلن كلنا نزمت مسانا خلات بحبو نيح كحلف مهان فريد كتقالسن كلها وتم ناتسنت كون زغبرو وتم سب كغبرو سيترف كحلمو انبزا كبي زخنه ناب قليل تقولو زغيرو رققتي اصوارات كبرت السوراي منيرم حرنت نمصا كل زحتات كملسو دلوات زخونو اتزل على كبري تبجاونتو زفطرو كور حيلي كبرتاتيوم بقالات مغلاصم كبيد امام فصيمم بولس فرس ترخبم مستيرات عوت كم امنا معزن هنصتن بلصغنان هاجر كخونو نمقصالن كورارسو نيرم كابتن بزحات جنكا ماكل توفيت كبرتات دحرنا صنت سوايام بزعبا محبراوي بوتان محبراوي تران زبال سوشال ستاتس سوشال ترا رول زبال مالتي حجي حدا من اسي اب ارترا كساب مسدرو صنيحو كساب 11 كفل زبصح مالتي ابتاناي ناب ادمه كتتنا سغاغرلا دما ناب سوا يزورد مالتي حجي تناب سوا زلوا كلن بغبو دلواتين تنسخ اسمنت صبيت زغبرلن كبرتات مالتي كاب مسكالوت بحبار كما خافي لو اريتريانس مالتي بحبار حبير كان منبر لممد مغبار جميركا من مخان كاملنت كاصبو غيرشعو كابت سدرابيتاوي حلفنت وصي خبينخا اوشت هاجرات حلكا نفسخا تريلا بوتاي كم سب اكلاو هنصت تكايدل بوتاي تمهرت دما ابوت له مالتي سلازي عامت ملو ابو تن 11 وارحسي قللتي ناي تمهرت غزي حافشاو ناي تمهرت غزي ايكونان مسو دماتي محبراوي خبرتاتني ارترا دما تمهرو البوتاي سلازي حجتا محبراوي بوتاناتكا اقديما زنبرت بتي دحر سوا تخونو حدش نسخه يزتكا مالتي حجتناتكا اباخا زغبرلكا تصبيتات اب حرتسب دما يفله كم تقولمي يوز نبره ساي كونن زخون تناتكا رول حجي حلفنتاوي كونكا اب تمرت ديخا تساتف اب كوليج بدحريو ولاس تمرت قسيمكا اخانا بصراح كتوافر نسو يصبيكا زلو مالتي حجي بو غير كاد مافتي هاجر تطلبو اندا صراحه كان بسخان دخونكا هاجر تطلبو صراحه تسلاسل اغلغلتكا تكايد مالتي سلازي بخمس خطريات خلي خامسوا محبراوي خبرتات بغبو زسقلو بوتا ايو لك خنتناي قالسي
كله خبيه بوتو مصي سب ابو تساتيفو حانتي ارترا نمصا استقالسه ارتراويان دخلنا الأوان كوم إنا نخون هبز خا مالتي ككاب بوتانا مصينا ككاب قطباو تحسونا يكونوا على خلوت زفلالينا نغرات ابو يطفيهم حدينا نخون مالتي حجي كم بحدشنا نمسرح حجي بتي صبق نغرو بخمزي كتريو انت خيلك حجي قليل ابركتوس يبلو مستا عنتوي زحتت كاني تاساسي رأي نسوام صيا نيره سواسي انتايو حق محبره خبرتات انتايو حجزنا ندحريلك قدم هانيصنا كان هانصو غزي وسدنا 30 عامت قال لك تبلك الله خاص تناي قالسي كونتات اقدمهم زمعملوا محبره خبرتات ني ارتراويان زوقو مولات نخلاتنا زحبر نير انت زخونا زحصر وانو متبصح قال كتبل تخيلها سوغنا يكون سونك هنصوص غون تي ناي قالسي ناي برت سرعت ت محبره خبرت ما هنص نيرو اب غزيو ابتي زوقعلو دما كوينو مالتي توم بقعات محبره خبرتات دما سئلهم كطفو يبلوم سلازغونو كعقوب سلازلو سلاس تعقوب دما هاجراو حسام مالتي هاجر كقدامነት مهاب كاب قدم يو سرتو عنتوي انتاي لنيره ابتناحنا كلن سوسايتي نحنا تن بحيرات نحنا نناتن حقتات ندابالون ابت حقتات نداباها اني قدامነት نولق اي زهب ايكونه قدامነት نفسي كمعبل زبل ايكونه وفرات له بعدي كل عدي اتوص اتي ناي قدم ستيت بهالاي نبرن سلاز فيليج درجه تي حقتاتون زنبره مالتي سلازي صقم كغاطم كله كلاتك ايديدكا ختبل عليك اذا خاني ابتي ناي سورا اوانون ترايو مالتي انا كحلف صحصنح زبل كستاي مزيو توفاينتك كبغسك يلو مالتي سلازس كافت فولي كبرتاتنا ونزحدي تسانيقان مسراح تتصقيمكان تتصميمكان دلل مسغار نحبارن بحبارن منبار مقر مسز بخامعات قعات منكاسني مصنع بجا محلاف زبلو اتحساسباتات كابتم منادق هنصعوت يوم جاران منياتن اب حزب ኤርትራ ميزان زي وبن علوتاو كبرتاتنيو انا نحنا يتكا ناتي بناتنا يملا حدا حق الله زي سعر حيلي نصو كف ኤርትራው ዜጋ ኣብ ወርቃው ግዚኡ ወርቃው ጸጉኡ ንኤርትራ ይዝውፊ ሕብረተሰብ ኤርትራ ኣብ ዝሓለፈ 10 ዓመታት ዝያክል ክኽእል ጸኒዕ ክምክት መስመር ሓቂ ተኸቲሉ ክጸንዕ ክተረር ዝያዳ ክምክት ንሃገሩ ዋልታ ክኸውን ንኽብረቱን ልዕላውነቱን ክኽብር ዝኻሎ ሓይሊ እቲ ብሉጽ ማሕበራዊ ክብርታት እዩ እዞም ክብርታት እዚኦም ምስጢር ዓወት ማሊ ምስጢር ዓወት ሎሚ ምስጢር ዓወት መጻእዮም እጁንቶም نابز حدش مدرخ آتينا لنا نابز حدش مدرخ زبصحنا نساتهم سليا بيلونتهم أبزنا 10 عامت قعزة مالتي أب كلتب 3 عامت تفتينا فركشكش كبلا زخال هاجرات قالنا نرئ لنا كبابنا ولا كبابنا وصعي مالتي زي كان شجر نايزي نمصع نايزي فريقات زنتاي زبلعنا أقدمو استحنص نزي نتزمص حماقوان كسغاغر زخيل محبراو خبرتات زي مهناصو زي مصنعو كوين سمعنا سلازي باتي زخف نايكينات مسحرسي ام لتاساسرو كينات سحرسي قلطيفات ودا وصيت قلطيف يرا زصنحنا يونا 10 عامت غزوغن حبتهم كبرتات تياتهم طريقه خسلي كتب تخيل مالت سلازي حجون زمص زلو وان نابز حدش مدرخ نعاتهم عطينا هنا كن نرش زلنا مالتي اب تاريخنا ندحرينا كم من اسيات مالتي اب 50 60 70 بمولو من اسيو هاجر امزيو من اسيو هاجر تخلخيلو من اسيو هاجرن حبرتسبن كان زخل سلازي مزي حدش كنتات زولو مزني سلام كنتات كاني
ቀንዲ ክግበር ዘሎ እቲ ኤርትራዊ መንነት ታሪኹ ክፈልጥ ኣሎ ምክንያቱ ኣብ ታሪኽ እዚኦም ክንብሎም ፀናሕና ብምሉኦም ቶም ሕብረተሰባዊ ክብርታት ባህልታት እቶም ናብዚ ዘብፅሑና ክፀንሑና ስለ ዝኽእሉ ማለት እዩ ታሪኽና ፈሊጥናዮ ከኣኒ ብኡኻ ሕቡናት ማሲ ከም ኤርትራውያን ኣብ ታሪኽና ዘሕብነና ታሪኽ እዩ ዘሎ ብዝተፈላለየ መልክዑ ማለት እዩ ነዚ ተፈሊጥና ኢና ከኣኒ ንሕና ነቲ ዝመፅእ ዘሎ ብድሆታት ነዚ ዝመፅእ ዘሎ ናይ ሰላም ኩነታት ንስኡ ዝመፅእ ዝተፈላለዩ ፀጋታት ዕድላት ክንጥቀመሉ ንኽእል ማለት እዩ ናብ ረብሓና ክነውዕሎ ንኽእል ኣብ ርእሲኡ ከኣኒ ሜዳታት ናትና ክሕይላ ክኽእል ኣለዎን ታሪኽና ክፍለጥ ክኽእል ኣለዎ ሓሶት እኮ ተተደጋጊሙ ናብ ሓቂ ዝቕየር ናትና ግን ኣብ ሜድያ ኣይመፅን እዩ ዝበዝሕ እዋን እቶም ናትና ክብርታት እቶም ንዓና ናብ ዝከብፅሑና ዝኽኣሉ ነገራት ብዝተፈላለየ መልክዓት ክመፁ ክኽእሉ ኣለዎ ፅንዓት ካብተን ቀንዲ ጉልሓት ባህርያት ናይ ኤርትራውያን ሕጂ ፅንዓት ብመንፅርቲ ዝገጥመካ ፅንኩር ኩነታት እንያ ትፍተን ሕጂ ፅንኩር ኩነታት ክበሃል እንከሎ መብዛሕትኡ ግዜ ምስ ኣሉታ ጥራይ ተኣሳሲርና ንገልፆ ኢና ንብቑዕን ዘይብቑዕን ዝፈሊ መስእ ክንብሎ ንኽእል ኢና ፅንዓት ሕጂ ኣብ ቅድሚ በዳህ ኩነታት እቶም ፀኒዖም ክቕፅሉ ዝኽእሉ እዚኦም እቶም ፅንዓት ዝበሃሉ ማለት እዩ ሕጂ እዞም በዳህቲ ኩነታት ዝበሃሉ ግን መብዛሕትኡ ግዜ ኩሎም ሕብረተሰባት ኣይፃወርዎም በዳህ ኩነታት ምስ መፀ ፋሕፋሕም ዝብሉ ዝበዝሑ ሕብረተሰባት ማለት እዩ እቶም ናይ ብሓቂ ሓይሊ ዘለዎም ፅንዓት ዘለዎም ግን በዳህ ኩነታት ምስ መፀ መሊሱ ናቶም ጥምረት ይሕይል ይተወርኻ ማለት እዩ ልክዕ ከምዚ ሓፂን ዝተቐጥቀጠ ብመጠን ዝተቐጥቀጦ ሲተርር እቶም ፅኑዓት ህዝብታት እቶም ናይ ብሓቂ ህዝብታት ከምኡ ይተወሩ ማለት እዩ እቶም ተፈራኸሾም ዝፀንሑ ኩነታት ግን ከምቲ ንቤትሮ እንድሕር በቲ ሃመር ሃሪምካ ፋሕ ዝብል ፋሕ ውልቶም ፅኑዓት ግን ብሓንሳብ ተጠሚሮም ስቕ እብሉ ማለት እዩ ኣብቲ ምስ ኤርትራዊ ሃገራዊ መንነታት ተኣሳሲርና ነዛ ፅንዓት ክንገልፃ ይከኣል እዩ ኤርትራዊ ሃገራዊ መንነት ብዙሓት ባህርያት ኣለዎ ንዑ ዘፍልጥዎ እዚ መንነት ናይ ፅንዓትን ናይ ፅኑዓትን ክንብሎ ንኽእል መንነት ናይ ስነ ስርዓትን ናይ ሱርዓትን ክንብሎ እውን ንኽእል ኢና ማለት እዩ ስነ ስርዓት እውን ርእስ ዝኸኣለ ሓደ ክብሪ ስለ ዝኾነ ማለት እዩ ኣብ ብረታዊ ቃልሲ ህዝቢ ኤርትራ እንድሕር መፂና እቶም ተጋደልቲ ስለምንታይ እዮም ንሓያላት ስዒሮም ተደኣይሞም መፅኡ ብሓይሊ ተኾስ ናቶም ጥራይ ይኩን ፀላእ ስዒሮም ናቶም ስነ ስርዓት እቲ ቀንዲ ረቑሓ እዩ ነይሩ ማለት እዩ እቲ ናቶም ፅንዓት እቲ ቀንዲ ረቑሓ እዩ ነይሩ ማለት እዩ ሕጂ ከም መንነት እውን ክንሪኦ ከለና ኤርትራዊ ሃገራዊ መንነት ካብ ዘቕሙ ባህርያት እቶም ይዕኑድ ስነ ስርዓት ክንጠቕሶ ንኽእል ኢና ፅንዓት እውን ክጥቀስ ይከኣል እዩ ክብርታት ሓደ ሕብረተሰብ ቀጻሊ ናብየት ኮስኳስ ምምዕባል ምስራፅን ስግጋርን የድልዮም ኣብዚ ምዕቡል ሓበሬታ ቴክኖሎጂ ኣብ ዝለዓለ ጫፍ በፂሕሉ ዘሎ ባህላዊ ዝርገት ድማ ማዕረ ማዕሪዩ ዝውንጨፈሉ ዘሎ መዋእል እቲ እንኮ ዋልታን ድሕነትን ዝኸውን ነቕሓትን ፍልጠትን እዩ ሰረትን ጉንድን ነቕሓትን ፍልጠትን ድማ ብምዕቃብ ክብርታት ይረጋገፁ ክብርታት ንናይ ምምዛን ዓቕሚ ይሕይሉ በበይኖም ዓይነት ንፋሳት የላድዩ ስለ ዝኾነ ንኽብርታት ክብሪ መሃብ መጻኢኻ ምውሓስ ስለ ዝኸውን ተራ ናይ ኩሉ ዜጋ ክዓዝዝ ይግባእ ከም ሃገርን ህዝብን ትማሊ ሓያላት ኮይንና ክንወፅእ ዝኽኣሉና ሎሚ ሓያላት ኮይንና ክንቅፅል ዘኽእሉና ዘለውን ንጽባሕን ንኹሉ ግዜን ብሓያላትና ዘንብሩና ክብርታትና እዮም